كان كازر عليه لو من ما كنيها مؤمنين برنامج سعيد كبر وخبرين هاللويا حركوا محلة سعيد كده كفو محلة سعيد كو كبروا زخل يلا هاللويا لو بيت محلتنا ذكرنا تناتو تذكرنا ذكرنا هاللويا مزرابين خمس كنا نعها زماري مغربي كويتا محلتك بيوتي محلتك سلز حلفي بسمري محلتك سلز حلفي أم حكمتي أم قدي محلتك سلز وزهي مكسابي أبو لو مي بحيلني نعها يا مسكنا كان الله هللويا حركوا محلتك سعير كي تنكفون سعير تمت نعمك سعير لبوغة نعسخل يلا بويتا هللويا سمو يبارك بويتا سلتعبي محلتك بويتا أنا مسكنا قال لها هللويا لو بينا وكذي حازق ربنا لسيك سعير أبو نعرف ندلز قبلنا بويتا نعرف ندلز قبلنا سعير محلتك يمون باتك قال لها سلتعبي محلتك سلتي قدس منك سعير أبو تسكنا كان مسكنا قال لها እግዚአብሔር ለማለት ተቀርብ نقرات كفتل أيكل الحلوية بوزح نقر حلفك أبكبين نقر كون تلنا حوي نمو منو محرتي حلوية سمين بار منيتو بزي محرتي سابر زحل الحوات هلا بني بزي محرتي سابر زحل الحوات هلا الحوات سمين بار
داغما يعدل هيبك هذا نجر كتجاجر لغا إخزابير داغما يعدل هيبنا حواتي جانا متان صنيعون زال عالم كينبر بدلنا متان صنيعون زال عالم كينبر بتجاجامي إخزابير عدل هبكايو حانت جزء عدل هبكانيو إخزابير شه جزء عدل سلزة هبكا لومي دوم بالكان سيحاوي هاللويا أب زماننا كندي جاجرنا إخزابير جنا صنيعو خنبر عقبنون محرتو أبزح إخزابير سمي بارخ نهيوت مغسلتها محرت إخزابير هاللويا سمي بارخ هاللويا لومي ببزح حقيقة تحالفنا أب كبيت نجر كونت لنا هاللويا أبزي زبزح كاني نسخيخا قويتا قوميلنا بك أنا مسكون حواتي هاللويا أبزي زبزح كاني نسخيخا قويتا هاللويا أب كبيت نجر كونت لغو أنا كن دويله أبزي زبزح كاني نسخيلا كزمر يخنا ولينا هاللويا أبزي زبزح كاني نسخيخا إلى خمسكنا كاسم كاي بارخ هاللويا تمسكن قويتا يسوس تبارخ منفس قدس هاللويا اسم كاي بارخ هاللويا هاللويا مسكنا اي قارص اني قويتا هاللويا زماري اي قارص اني قويتا كبري نعخا يكون هاللويا كل املخو نعخا يكون قويتا يسوس هاللويا كبرينا بزفان كايتو هاللويا مسكنا نعخا يكون قويتا يسوس كل مغوس نعخا يكون هاللويا اوه هاللويا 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 أملاخي غا قويتا هاللويا نقوسي خانس غاسم كاي بارخ لعول أملاخ يمسكنك هاللويا قويتا باخا تأميني هاللويا لبي باخا تنعيو إخزابير سمكا يبارخ هاللويا أملاخ مخانكا فليتي قويتا مخانكا فليتي منم مابلع لي غاز سلطن يلن نسغي غابلع لغلو تسلطن إخزابير نسغي غابلع لغلو تملخ قويتا أملاخين قويتاين ناها مريض إخزابير ناها زملخ إخزابير بغلو نجر كو تحلفكو إخزابير أبو نسغاقن سلطن مخانكا نسغاقن عبا مخانكا يفلت إخزابير أبو منم نجر زغاباي زوستو نجر يلن كاباي زوستو نجر يلن إخزابير سمكا يبارخ هاللويا أحواتي لومي نكجابير زمن سب هاللويا نكجابير زمن سب هاللويا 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 سمو يبارخ نسو أملاخي هاللويا نسو قويتايو سمو يبارخ هاللويا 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 እግዚአብሔር አይደንጉኒ ስሙ ይባረክ እግዚአብሔር አይጠልምኒ ንሱ ሃሌሉያ ኮማ አይነት አምላክ አይኮነን ሃሌሉያ ንሱ ኃያል አምላክ እዩ ሃሌሉያ ስሙ ይባረክ أحواتي ناي إيوب هيوت دست بلن نجر هاللويا هيوت كلته هيوت زرعي إيوب هاللويا أزيو بحبتي أزيو بتسقى تباركه شافنا هبتي زرعي إيوب هاللويا بقلبات دومات
ጫፍ ናይ ጸበባ ዝራእዩ ጫፍ ናይ ድኽነት ዝራእዩ ጫፍ ናይ ምረት ዝራእዩ እዮም ሃሌሉያ ኣብ ዝኽልተ ጫፋት ግን እዮም ሓደ ሰብ ነይሩ ኩሉ ግዜ ብእግዚአብሔር ዘመን ነይሩ ሃሌሉያ ነገራት ክልተ ጫፋት ዝራእዩ ግን ሓደ ነገር ነይሩ እዮም ሕዋተይ ሃሌሉያ ኣብቲ ኣዝዩ ብሉጽ ዝኾነ ሃብትን ጸጋን ዝነበሮ ንእግዚአብሔር የመልኽ ነይሩ ብእግዚአብሔር ዘመን ሰብ ነይሩ ሃሌሉያ ኣዝዩ ንስጉ ክሳብ ዝጎድእ ዘበለ ሃሌሉያ ምረት ግን ኣብ ህይወቱ ክመጽእ ከሎ ልክዕ ከምቲ ሃብቱን ጸጋን ዝነበሩ ንእግዚአብሔር ድማ ተኣሚኑ ዘመስግን ኣምላኽ ሰብ ነይሩ ስሙ ይባረኽ ሎማዓንቲ ንእግዚአብሔር ከምኡ ክንእመኖ ኢና ሃሌሉያ ኣብቲ ጸበባ ኣብቲ ሽግር ኮን ተሎ ኣብቲ ኣዝዩ በረኸትን ጽጋብን ኮን ተሎ ንእግዚአብሔር ግን ኣብኡ ደው ኢልና ሃሌሉያ ንስኻ ጎይታ ኢኻ ሃሌሉያ ናተይ ነገር ጸኒዑ ክኸይድ ዝገበረ ንስኻ ኢኻ ጎይታ ሃብተይ ኣይኮነን ናተይ ፍልጠት ኣይኮነን ሃሌሉያ ናተይ ድኻም ኣይኮነን ናተይ ጉድለት ኣይኮነን ህይወተይ ከምዚ ኮይኑ ጸኒዑ ክኸይድ ዝገበርካ ንስኻ ኢኻ እግዚአብሔር ስምካ ይባረኽ ሃሌሉያ ኢዮብ ንእግዚአብሔር ዘምልኽ ነገራቱ ስለዝመላ ኣይኮነን ስለዝተፈወሰ ኣይኮነን ስለዝተባረኸ ኣይኮነን ሃሌሉያ እግዚአብሔር ንሱ እግዚአብሔር ምዃኑ ስለዝፈለጠ ሃሌሉያ እግዚአብሔር ንሱ ጎይታ ምዃኑ ስለዝፈለጠ ሃሌሉያ ስሙ ይባረኽ ሃሌሉያ ማክራባዱና ማንዲና ላላማሸ ሰበይቱ ከይተረፈት ኩሉ ከይተረፈ ናይ ኢዮብ ነገር ማሕተም ገይረምሉ በቃ ተወዲዩ እግዚአብሔር ረስዕካ ኢልዎ ነኖ ሃሌሉያ ኣብቲ እግዚአብሔር ረስዕካ ዝብል እውን ኣብኡ ደው ኢለ ኣብዚ ዝበፅሕኩ ባእኻ ኢለ ክዝምረ ይብል እዩ ሃሌሉያ ሎሚ ከምኡ ኢሉ ዝዝምር ንእግዚአብሔር ሃሌሉያ ኣብቲ ሽግረይ እኮ ኣብቲ ኣኺልካ እዩ ዝበለኒ ማሕተም ዝተገብሮ ሃሌሉያ ንእግዚአብሔር ሃሌሉያ ኣብዚ ዘብፅሕካኒ ንስኻ ኢኻ ክንብሎ ኢና ሃሌሉያ ስሙ ይባረኽ Hallelujah. እግዚአብሔር ንእስራኤላውያን ኣብ ምድረ በዳ ከምዚ ኢልዎም ሃሌሉያ ብነገራት እናሓለፉ እናጨነቆም ከሎ ሃሌሉያ ከሕልፈኩም እየ ከስግረኩም እየ ጥራይ ኣይበሎን ነቲ ካብ ግብፂ ዘውፅኦም ነገር እዩ ኣዘኪርዎም ሃሌሉያ ኩሉ ግዜ ዝብሎም ካብ ግብፂ ካብቲ ሓያል ከውፃእኩም ከለኹም በቲ ዓባይ በታ ዘርጋሕቲ ቅልፅመይ ከውፃእኩም ከለኹም ኣይትዝክሩም ዲኹም ኢሎም ሃሌሉያ ሎሚ ከምኡ እናዘከርና ንእግዚአብሔር ሃሌሉያ ንኹነታትካ ከምኡ በሎ እቲ ብቐዳማይ ዘሕልፈካ እቲ ብቐዳማይ ዘዝከረካ ሃሌሉያ ንሱ እውን ምሳይ ዘሎ ሃሌሉያ ኣይትሰግርኒ ኢኻ ዝብለካ ሎማዓንቲ ሃሌሉያ ሎሚ ኣብዚ ምብፃሒ እውን ናቱ እዩ ሃሌሉያ ስሙ ይባረኽ ሃሌሉያ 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 ማክራባዲናና ማሸለሌቦስ Hallelujah, hallelujah, hallelujah. Jesus, hallelujah. Makramana na moshe. Hallelujah. Abet, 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 hallelujah. نسوم هللويا سمي بارك للتان زعبك شابير مسكنا زعبك شابير هللويا أمي نسو هللويا سمي بارك شابير أمي مهاي هللويا نبوس سنة وش زلزلة شابير سمي بارك لما عتي مسكنا نو هللويا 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 آمين أبك الأملاك كم زبل الله هللويا እግዚአብሔር ጓሳዬ ዝጎድለኒ የብለይን አምልሞ ሸኻ የውዕለኒ ናብዛ ዓርፈሉ ማይ ህይወት ይመርሓኒ
نسون نفسي يهدا ننتي سميلو بمجد صدقي مرحني آمين آمين بترخان مركز كان يسألان عنيو نسا مساي غمو بربا دنت موت كون تحلم انت غتكو كفو اي فرهني هاليلويا نسغاب كنمي تلاتي ما عديت ترعلي نرسي بزيتي تلخيو تسوي ينجرب بالو بحق انسالن محرتن بخلو عدمي كسعبانيين أبيت إكزابير كان السلام كنبري هاللويا أبيت زقال كإكزابير أبو أبيت زمحرت كإكزابير أبو أبيت زدمت كإكزابير أبو هاللويا وشتي زعق بوني قويتا نقراتي زعقوا بوني إكزابير سمي بارك هاللويا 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 هاليلويا እግዚአብሔር ይግባኝ هاللويا መኖር ማልችለው ያላንተ ነው እኔ መኖር ማልችለው ያላንተ ነው መኖር ማልችለው ያላንተ ነው እኔ መኖር ማልችለው ያላንተ አልወደው መኖሬ ከሌለህ አንተ هاللويا هاللويا بقى بير هاللويا نعنا زقبرو اتنغلو زقزق كل ما بوت أني عزله هاللويا ودو እግዚአብሔር هيبنا هاللويا سمي يبارك احواتي بنقر كله لبنا خصنا عيدلين እግዚአብሔር بتونكو ودو قويتنا يسوس كرسوس بو خصنا بو من لا يسلمو هاللويا لومي لبنا نوح نبينا هاللويا لبنا نوح تراي هاللويا كفيتنا نكسابير كنا ملخينا مس مزمران كوينا نكسابير كنا ملخينا هاللويا هاللويا لبنا سسنا نكرا زيكونه بتي نريوز نجر زيكونه بتونكو ودو قويتنا يسوس كرسوس بو صنيعو مسكانا املهون دما نوح تراي كنا نبينا هاللويا سمي بارك هاللويا እግዚአብሔር መስገን አምላክ ምስጋና አምልኮ ይግባው ይሕዋቴ ሃሌሉያ ሃሌሉያ እግዚአብሔር ሃሌሉያ አቤት ነዝ አምላክ መምላክ ክትዕም ሃሌሉያ ሃሌሉያ እግዚአብሔር ምስጋና ይግባው ይሕዋቴ ناملاخ مسكانا مهاب مسمان مسب استعساسر يكونن ورشب يبوين أملاخ نب أملاخ زغنع مسكانا أملهو نقرب هاليلويا እግዚአብሔር هاليلويا እግዚአብሔር هاليلويا أبيت أملاخ دار أنا هاليلويا أملاخ حيال أملاخ مهانون دار أنا هاليلويا لباتنا كله أمرنا كله ناب أملاخ دقنع هاليلويا እግዚአብሔር هاليلويا دق قرح كمزيلهم زميرهم قويتا سراوي محدراتك كندي بح زبلا ين هاليلويا قويتا سراوي محدراتك كندي بح زبلا ين هاليلويا أبيت قدعم أبزي محدر أبني أملاخ محدر مقرب هاليلويا እግዚአብሔር هاليلويا بتبعت نقرب حواتي تي تبعت بنا حدا يسوس كريستوس لزخنا تي أكسس يسوس كريستوس حواتي
ደም ኢየሱስ ክርስቶስ በእጃ ስለዘሎ ሃሌሉያ ጠበቃ ስለዘሎ ትብዓት እንዳተሰማዕና ናብ ቅድመ ኣምላኽ በኣምልኾ ብውዳሴ ሃሌሉያ ሃሌሉያ እግዚአብሔር ኣኽራን ከይተወልደ ምድርን ዓለምን ከይፈጠርካ ኧረ ንስኻ ካብ ዘላለም ንዘላለም ኣምላኽ ኢኻ ሃሌሉያ ኣኽራን ከይተወልደ ምድርን ዓለምን ከይፈጠርካ ኧረ ንስኻ ካብ ዘላለም ንዘላለም ኣምላኽ ኢኻ ሃሌሉያ ኣኽራን ከይተወልደ ምድርን ዓለምን ከይፈጠርካ ኧረ ንስኻ ካብ ዘላለም ንዘላለም ኣምላኽ ኢኻ ካብ ዘላለም ንዘላለም ኣምላኽ ኢኻ ካብ ዘላለም ንዘላለም ኣምላኽ ኢኻ ኣኽራን ከይተወልደ ምድርን ዓለምን ከይፈጠርካ ኧረ ንስኻ ካብ ዘላለም ንዘላለም ኣምላኽ ኢኻ ሃሌሉያ ካብ ዘላለም ንዘላለም ኣምላኽ ኢኻ ካብ ዘላለም ንዘላለም ኣምላኽ ኢኻ ቅዱስ ኢኻ ቅዱስ ይብለካ ቅዱስ ይብለካ ቅዱስ ስለዝኾንካ ዓብይ ኢኻ ሃሌሉያ ዓብይ ይብለካ ዓብይ ይብለካ ዓብይ ስለዝኾንካ ኣምላኽ ኢኻ ሃሌሉያ ኣምላኽ ይብለካ ኣምላኽ ይብለካ ኣምላኽ ስለዝኾንካ ክቡር ኢኻ ክቡር ይብለካ ክቡር ይብለካ ክቡር ስለዝኾንካ ሓያል ኢኻ ሓያል ይብለካ ሓያል ይብለካ ሓያል ስለዝኾንካ ማሕደራትካ እግዚአብሔር ክንደይ ግሩም እዩ ማሕደራትካ እግዚአብሔር ክንደይ ግሩም እዩ ሃሌሉያ ኣይምርመርን እዩ ሃሌሉያ ማሕደራትካ እግዚአብሔር ክንደይ ግሩም እዩ ማሕደራትካ እግዚአብሔር ክንደይ ግሩም እዩ ኣይብፃሕን እዩ ሃሌሉያ ማሕደራትካ እግዚአብሔር ክንደይ ግሩም እዩ ማሕደራትካ እግዚአብሔር
هاليلويا أخرام كي تولدي مدر عالم كيف تركع الصخار كاف زلالم زلالم أملاك يخالو أخرام كي تولدي مدر عالم كيف تركب الصخار كاف زلالم نزلالم أملاك يخالو كاف زلالم نزلالم أملاك يخالو كاف زلالم نزلالم أملاك يخالو الدوس يخالو الدوس يبليكا الدوس يبليكا الدوس زلزخون عبيها عبيها عبيب لك عبيب لك عبيب زلزخون أملاقها أملاقها أملاقي لك أملاقي لك أملاق زلزخون كبورها كبورها كبوري بليكا كبوري بليكا كبور سلزخونك حيالي حياليها حيالي بليكا حيالي بليكا حيالي سلزخونك እግዚአብሔር እንደ ግሩምዩ ማሕደራትካ እግዚአብሔር እንደ ግሩምዩ እግዚአብሔር ተመስገን ይሁን ሃሌሉያ ናምላክና ሃሌሉያ كندي بح زبلاين نفسين عتد እግዚአብሔር ተራፍቆን አረር ትብሎን አላ ነፍሰይን ስጋይን ህያው አምላክ ሃሌሉያ ዘገርሚ ዕፉካ ቤት ረኸበት ለኻኺተውን ጨጫዊታ እትንድረላ ቤት ረኸበት ሃሌሉያ
مسويتاتك وقويتا السراويت نقصين أملاخين كدم دمو أيك علن زين دك برح كدم دمو أيك علن هاللويا وقويتا السراويت هاللويا محضراتك إكسابيه كندي قروميو محضراتك إكسابيه كندي قروميو أي مرمرنيو أي مرمرنيو محضراتك إكسابيه كندي داوود ما انت له نفسي نعصد እግዚአብሔር حرر تبلو الله هاليلويا محضراتك እግዚአብሔር كندي قروميو محضراتك እግዚአብሔር كندي قروميو اي صحليو هاليلويا قدوس يبلكا قدوس يبلكا قدوس سلازوخويكا عبيها يبلكا عبي سلازوخويكا أملاخيها أملاخ يبلكا أملاخ سلازوخويكا حياليها حيال يبلكا حيال سلازوخويكا هاليلويا سماي زوفانكا مدري مركزي اكرخا بهياونتك تنبه كاب زلالم كبيركا هاليلويا نجيسكا كاب زلالم نجيسكا كاب زلالم كبيركا كاب زلالم نجيسكا سماي زوفانكا مدري مركزي اقرخا هاليلويا بهياونتك تنبه كاب زلالم كبيركا كاب زلالم نجيسكا كاب زلالم كبيركا كاب زلالم نجيسكا هاليلويا እግዚአብሔር ኣብ ዝፋኑ ዘለዓለም ጸኒዑ ይነብር ሃሌሉያ ዘይትናዓነቕ መንግስቲ ናይ ኣምላኽ ዘይናዓነቕ ንግስነት ናይ ኣምላኽ ዘይናዓነቕ ዕቤት ኣምላኽ ሃሌሉያ ሰማይ ዙፋንካ ምድሪ መርገጺ እግርኻ
ዘላለም ነጊስካ ሃሌሉያ ካብ ዘላለም ዘላለም ከቢርካ ካብ ዘላለም ዘላለም ነጊስካ ሰማይ ዙፋንካ ምድሪ መርገጺ እግርኻ በሕያውነትካ ትነብር ካብ ዘላለም ዘላለም ከቢርካ ካብ ዘላለም ዘላለም ነጊስካ ካብ ዘላለም ዘላለም ከቢርካ ካብ ዘላለም ዘላለም ነጊስካ አይ ክንደይ ተደንቕ ኣምላኺኻ አይ ክንደይ ተደንቕ ኣምላኺኻ ሃሌሉያ ተገርም አይ ክንደይ ተገርም ኣምላኺኻ አይ ክንደይ ተገርም ኣምላኺኻ ሃሌሉያ ተደንቕ ኣምላኺኻ ተደንቕ ኣምላኺኻ ተደንቕ ኣምላኺኻ ክንደይ ተደንቕ ኣምላኺኻ ተገርም ሃሌሉያ ተገርም ኣምላኺኻ ተገርም ኣምላኺኻ ተገርም ኣምላኺኻ ክንደይ ተገርም ኣምላኺኻ ተደንቕ ኣምላኽ ሃሌሉያ ተደንቕ ኣምላኺኻ ተደንቕ ኣምላኺኻ ተደንቕ ኣምላኺኻ ተገርም ኣምላኺኻ ተገርም ኣምላኺኻ ተገርም ኣምላኺኻ ተገርም ኣምላኺኻ ተደንቕ ኣምላኺኻ ሃሌሉያ ተደንቕ ኣምላኺኻ ተደንቕ ኣምላኺኻ ተደንቕ ኣምላኺኻ ተገርም ኣምላኺኻ ተገርም ኣምላኺኻ ተገርም ኣምላኺኻ ተገርም ኣምላኺኻ አይ ክንደይ ተደንቕ ኣምላኺኻ አይ ክንደይ ተደንቕ ኣምላኺኻ አይ ክንደይ ተገርም ኣምላኺኻ አይ ክንደይ ተገርም ኣምላኺኻ ሃሌሉያ ተደንቕ ኣምላኺኻ ተደንቕ ኣምላኺኻ ተደንቕ ኣምላኺኻ ክንደይ ተደንቕ ኣምላኺኻ ተገርም ኣምላኺኻ ተገርም ኣምላኺኻ ተገርም ኣምላኺኻ ክንደይ ተገርም ኣምላኺኻ ተደንቕ ኣምላኺኻ ሃሌሉያ ተደንቕ ኣምላኺኻ ተገርም ኣምላኺኻ ተገርም ኣምላኺኻ ተገርም ኣምላኺኻ ተገርም ኣምላኺኻ ተገርም ኣምላኺኻ የድንቐካ ኣለኹ ኣምላኸ የድንቐካ ሃሌሉያ የድንቐካ ኣለኹ ኣምላኸ የድንቐካ ኣለኹ ኣኽብረካ ኣለኹ ኣምላኸ ኣኽብረካ ኣለኹ ኣኽብረካ ኣለኹ ኣምላኸ ኣኽብረካ ኣለኹ ባረኸካ ሃሌሉያ ባረኸካ ኣለኹ ኣምላኸ ባረኸካ ኣለኹ
تدنق أملاكها تدنق أملاكها تدنق أملاكها كندي تدنق أملاكها تقرم أملاكها تقرم أملاكها تقرم أملاكها كندي تقرم أملاكها تدنق هاليلويا እግዚአብሔር ይመስገን ሃሌሉያ አብዘይ ቅረብ ብርሃን እትነብር ሃሌሉያ አቤት ግርማኻ አቤት ግርማኻ አዝዩ ዘፍር ገጽታ ከምታ ተንጸባርቅ ገጽታ ከምታ ተንጸባርቅ ፀሐይ ብርሃን ይው ድምፅኻውን ከም ብዙሕ ማያት ሃሌሉያ ድምፅኻውን ከም ብዙሕ ማያት እዩ ዓብኢኻ ኣኽብረካ ጎይታ ኢኻ ግዝአካ እግዝአካ ኣምላኽ ኢኻ ኣምልኸካ ዓብኢኻ ግዝአካ ሃሌሉያ ንጉስ ኢኻ ግዝአካ ኣምላኽ ኢኻ أجنحك أجنحك له هاليلويا أجنحك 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 له باركك باركك له
እግዚአብሔር አምላክ ተመስገነ ይሁን ለአምላክና ክብር ይሁን ሃሌሉያ አምላክ አይምርመሪኒ ሃሌሉያ አይትብጽሐኒ እግዚአብሔር አምላክ ማህደራትካ አይምርመሪኒ እግዚአብሔር ሃሌሉያ ሃሌሉያ ተባረክ ተባረክ እግዚአብሔር ይመስገን መሊስናና አምላክ ክንዝምሪና እዚያ ንዝምራ መዝሙርካ አምላክ ዝገበረልና ውዕለት ትገልጽ ማለት ያ እግዚአብሔር ይመስገን ሃሌሉያ እግዚአብሔር ይመስገን ይሁን እግዚአብሔር አምላክ ሃሌሉያ ካበይ ከም ዘውፅና እንዳዘከርና ቅድሚ ምድሓና ዝነበረ ታሪክ ቅድሚ ምድሓና ዝነበረ ህይወት ኣብ ጸልማት ነርና ብለና ቃል አምላክ ብዘይ ሓቂ አምላክ ነርና ብዘይ ተስፋ ነርና ብዘይ ኢየሱስ ነርና ብዘይ ኪዳን ዘይብሎም ህዝብ ነርና እግዚአብሔር አምላክ ሳላ ኢየሱስ ክርስቶስ ግን ናብ ዝኩሉ በረኸት አቲና ኪዳን እንደለና ኮይና ሓቀና አምላክ ዘለና ኸና ተስፋ ዘለና ኸና ኢየሱስ ዘለና ኸና እግዚአብሔር መስገን እዚ ሁሉ ድማ ሳላ አምላክ እግዚአብሔር መስገን ሃሌሉያ ዳዊት ታይሉ ወእግዚአብሔር ኃይላይ እፍቅረካ እግዚአብሔር ካብ ኩሎም ጸላቱ ምስ ካብኢድ ሳኦልን ምስ አናገፎ ዝተዘመረ መዝሙር ዝገበረሉ ዕለት ዝገልጽ ማለት እግዚአብሔር ከውሕይ ዕርደይ መናገፈይ አምላኸይ ዝሃድመሉ ጸግዒ ዋልታይ ቀርኒ መድሕናይ ልዕል ዝበለ ከውለ እዩ ሃሌሉያ ናብቲ ሞሳ ዝግቦ እግዚአብሔር ተማህለልኩ እሞ ካብ ጸላእተይ ድሓንኩ እግዚአብሔር መስገን ሃሌሉያ እግዚአብሔር عسر شعت انتهلو نسو ناب جفح بوتا أو تاني بيجوني يومو الناقفني له بيجوني يومو الناقفني جابير مسكن أملاخ بيجون ناسني الناقفنا هاللويا تبجينا جابير أملاخ مسكن بودو بيسوس كرسوس كيرو هاللويا قدوس سوى هاللويا سوينا جابير مسكن الناقفنا سلز بحاجنا سلز فكرنا هاللويا እግዚአብሔር መስገን አብዝዘብ ጻሕካኒና hanzምሪና እግዚአብሔር መስገን ሃሌሉያ እግዚአብሔር መስገን ሃሌሉያ ዘይተገበረሉ የለን ሃሌሉያ ለአምላኽና ነምል ሃሌሉያ እቲ ኣብ ነፍስ ወከፍና ዝገበሮ አምላኽ እንዳዘከርና አምላኽ ኣብዚ ዘብ ጻሕካኒ ንስኻ እግዚአብሔር መስገን ሃሌሉያ نسفايها أبزي سبتحكو بأخايو أبزي سبتحكان هاليلويا أبزي سبتحكو بأخايو أبزي سبتحكاني سبتحكان نسفايها أبزي سبتحكو بأخايو أبزي سبتحكان نسفايها أبزي سبتحكو بأخايو أبزي لينا جنبي هاليلويا لينا كنكو سيغير قلبي هاليلويا
ንስኻይኻ ኣብዚ ኣብዚ ዝበፅሕክ ባዕኻዩ ኣብዚ ኣብዚ ዝበፅሕካኒ ንስኻይኻ ኣብዚ ኣብዚ ዝበፅሕክ ባዕኻዩ ኣብዚ ንናይ ጀሚረ ንናይ ክገድኩ ዝገበርካለይ ብዙሕዩ ጸጢበ ንናይ ጀሚረ ንናይ ክገድኩ ዝገበርካለይ ብዙሕዩ ጸጢበ ምስጋናይ ዘሎኒ ንዓኻ ስለቲ ምስጋናይ ዘሎኒ ንዓኻ ስለቲ ምስጋናይ ዘሎኒ ንዓኻ ስለቲ ሰናይካ ምስጋናይ ዘሎኒ ንዓኻ ስለቲ ሃሌሉያ ሰናይካ ስለቲ ጽቡቕካ ስለቲ ሰናይካ ስለቲ ኣበይ መዓለኹ ተዘይትሓስበኒ ካብ ጎድፍ ኣልዒልካ ሽፋን ክብሪ ተዘይተውርሰኒ ሃሌሉያ ብሂካኒ ኻሞ ኣናጊፍካኒ ንቑም ነገር ኮይነ ሰብ ጌርካኒ ሃሌሉያ ህንግሪና እግዚኣብሔር መስገን ኣበይ መሃለኹ ተዘይተሓስበኒ ካብ ጎድፍ ኣልዒልካ ሽፋን ክብሪ ተዘይተውርሰኒ ኣበይ መሃለኹ ተዘይተሓስበኒ ካብ ጎድፍ ኣልዒልካ ሽፋን ክብሪ ተዘይተውር ኣበይ መሃለኹ ኣበይ መሃለኹ ተዘይተሓስበኒ ካብ ጎድፍ ኣልዒልካ ሽፋን ክብሪ ተዘይተውርሰኒ ብሂካኒ ኻሞ ኣናጊፍካኒ ንቑም ነገር ኮይነ ሰብ ጌርካኒ ብሂካኒ ኻሞ ኣናጊፍካኒ ንቑም ነገር ኮይነ ሰብ ጌርካኒ ኣብዚ ዘብፅሕካኒ ንስኻይኻ ኣብዚ ንስኻይኻ ኣብዚ ኣብዚ ዝበፅሕክ ባዕኻዩ ኣብዚ ንናይ ጀሚረ ንናይ ክገልቶ ዝገበርካለይ ብዙሕዩ ጸጢበ ንናይ ጀሚረ ንናይ ክገልቶ ዝገበርካለይ ብዙሕዩ ጸጢበ ምስጋናይ ዘሎኒ ንዓኻ ስለቲ ሰናይካ ምስጋናይ ዘሎኒ ንዓኻ ስለቲ ጽቡቕካ ምስጋናይ ዘሎኒ ንዓኻ ስለቲ ሰናይካ ምስጋናይ ዘሎኒ ንዓኻ ስለቲ ጽቡቕካ ስለቲ ሰናይካ ስለቲ ሃሌሉያ ጽቡቕካ ስለቲ ሰናይካ ስለቲ ጽቡቕካ ሃሌሉያ እግዚአብሔር ይመስገን ኦሮማይ ዝተባህሉ ንዘክር ኣሕዋተይ ሃሌሉያ ኦሮማይ ዝተባህሉ ሓወልቲ ዝተገብሮ ክንደይ ዘይተሓልፈ በረኽቲ ስንጭሮ ኣብ ዝባንካ ጼርካ ሓንጊርካ ስጢርካያ ምህላውካ ምስኣ ነፍሰይ ምስክር እያ ሃሌሉያ ኦሮማይ ዝተባህሉ ሓወልቲ ዝተገብሮ ክንደይ ዘይተሓልፈ
تسنجرو أوروماي سبحلو حوت تستقبرو تندي زيت حدو برخ تسنجرو سوان كاتيركا حنكي كاسكيركا يا مثلاو كامسا نفسي مسكرة سوان كاتيركا عندي كاسكيركا يا مثلاو كامسا نفسي مسكرة أوروماي سبحلو حوت تستقبرو تندي زيت حدو برخ تسنجرو أوروماي سبحلو حوت تستقبرو تندي زيت حدو برخ تسنجرو سلمان كاتيركا عندي كاسكيركا يا مثلاو كامسا نفسي مسكرة سوان كاتيركا عندي كاسكيركا يا مثلاو كامسا نفسي مسكرة هللويا أمس زبتح كان لنسي خايفة عبسي زبتح كواخايو عبسي زبتح كان لنسي خايفة هللويا عبسي زبتح كواخايو نيناي جميرة نيناي كيقلبو سيقبرت علي بزحو تبتبت نيناي جميلة نيناي كيقلبو سيقبرت علي بزحو تبتبت مسكانا يزلوني نعفا سلتي سنايكا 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 سلاتي سنايكا سلاتي سلاتي سنايكا سلاتي هللويا ኣለኹ ይጠፋኩን ዋጋዩ ተኸፊሉኒ ሒዙ ኣየስጠመንን እቲ ረግረግ ሰልሚ ሞተይ እንተውረየ ትምኒት እዩ ጸላኢ ኣነ ግን ኣለኹ እየ ካብ ዘይጠፍእ ዘርኢ ሃሌሉያ ኣለኹ ይጠፋኩን ዋጋዩ ተኸፊሉኒ ሒዙ የስጠመኒ እቲ ረግረግ ሰልሚ ኣለኹ ይጠፋኩን ዋጋዩ ተኸፊሉኒ ሒዙ የስጠመኒ እቲ ረግረግ ሰልሚ ሞተይ ተውረየ ተውረየ ሃሌሉያ ስምዒት እዩ ጸላኢ ኣነ ግን ኣለኹ ካብ ዘይጠፍእ ሰኒ ሞተይን ተውረየ ስምዒት እዩ ጸላኢ ኣነ ግን ኣለኹ ካብ ዘይጠፍእ ሃሌሉያ ክብሪ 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 ንዓኻ ይኹን ኣምላኽ
ሃሌሉያ ሃሌሉያ እግዚአብሔር ይመስገን ንኣብራኽ ክብሪ ይኹኖ ነቲ ሰበጀወና ኣምላኽ እግዚአብሔር ይመስገን ክብሪና አምላኽና ይኹን ስለዚህ አማኸልና ዘሎ መንፈስ እግዚአብሔር ይባረኽ እግዚአብሔር ይመስገን ኣብ ጸሎት መንፈስ ኮይና ከምቲ ኩሉ ግዜ ንገብሮ ድማ ሕጂ ክንጽልይና እግዚአብሔር ይባረኽ ሃሌሉያ ኢየሱስ ጎይታይ ኣብ መንፈስ ጸሎት ምስ መንፈስ እዚ እግዚአብሔር ተጋጢምና ኾለና ክንጽልይና እግዚአብሔር ይባረኽ ሃሌሉያ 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 ረባዲያ ሃሌሉያ ኢየሱስ ጎይታይ ክንጽልይና ቅድሚ ብዛዕባ ህዝብናን ሃገርናን ምጽላይና ብዛዕባ ማሕበርና ክንጽልይና ኢየሱስ ጎይታይ አሜን ዶ እዚ ሰዓት እዚ ጊዜ እዚ ናይ ትንሣኤ ጊዜ አሜን ዶ ቤተክርስቲያን ትትሳሉ ጊዜ ሃሌሉያ ቤተክርስቲያን ሓይላ ኣኻዓቢታ ትኸደሉ ጊዜ ኩላትና ካብ ዘለናዮ ክንትሲና ክንጽልይና እግዚአብሔር ይባረኽ ሃሌሉያ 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 እዚ ጊዜ እዚ ናይ ትንሣኤ ጊዜ አሜን ዶ ኣብ በረኽቲ ቦታና ንቕመጠሉ ጊዜ ብዘይገድስ ኣብ ወፃእ ዘለዎ ነገራት ብዘይገድስ ኣብ ዙርያ ዝስማዕ ነገራት ሓይልና ኣኻዕቢትና ንቕድሚት ንኸደሉ ጊዜ እዩ ምኽሪ እግዚአብሔር ንፍጽመሉ ጊዜ እዩ ሓሳብ እግዚአብሔር ንፍጽመሉ ጊዜ እዩ ወንጌል ነብጽሓሉ ጊዜ እዩ ማይክ ንእሽተይ ወስኽልይ ጎይታ ይባርካ ሃሌሉያ ወንጌልና ነብጽሓሉ ጊዜ ስለዚ ንጸሊ ናይ ምትሳ ጊዜ አሜን ዶ ሎሚ ምኹር ማይ ዘበለ ኩሉ ክንሰጎይና ካብ ህይወት ነፍስ ወከፍ ምእመን ካብ ህይወት ነፍስ ወከፍና እግዚአብሔር ይመስገን ምጭባጥ ዘበለ ኩሉ እግዚአብሔር ይመስገን ፍርሒ ዘበለ በመሎ ምኹር ማይ ዘበለ በመሎ ብስም ኢየሱስ ክርስቶስ let God arise and his enemy be scattered እግዚአብሔር ይተስብ ጸላቱ ፋሕ ይበሉ ሃሌሉያ እግዚአብሔር ይተስብ ጸላቱ ድማ ፋሕ ይበሉ ረባዲያ ለበገና ማዲያ ለበገና ማዲያ ለበገና ማሰባ ሻጋና ማንቶ ረበደለ በጋንዶ ሳጋማንታ በኢየሱስ ክርስቶስ ስም ጸልያለሁ በኢየሱስ ስም ጸልያለሁ ሐሳብ አጋንንት መናፍስን ሁሉ ይሰጎለሁ በኢየሱስ ስም ይፍርሰለሁ
بسم يسوس كاب نفس وكب سب بيسوس كريستوس وقاقو غالو معنتي مرابادي على بغاندو شاقا نايتن سايكي زين عخا نايتن سايكي زين عخي أب حسب أملاك تمالا لسلوس كي زين عخا مسك زابير توقنا له كي زين عخا እግዚአብሔር ይተሰ ጸላቱ ፈሕ ይበሉ እግዚአብሔር ይተሰ ጸላቱ ፈሕ ይበሉ እግዚአብሔር ይተሰ ፍርሐ ዘበለ ሁሉ ይቀንጠጠ እግዚአብሔር ይተንሰ መግረ አጋንንት ሁሉ ይፍረስ እግዚአብሔር ይተሰ መግረ ዲያብሎስ ሁሉ ይፍረስ በኢየሱስ ስም ይፍረስ በኢየሱስ ስም ይፍረስ በኢየሱስ ስም ይፍረስ በኢየሱስ ክርስቶስ ስም ስፈረሰ ይሆን مراباتي على بغانا مادي على بغانا ما سبا سجاد زبلة صباح عندك غوني زبل متشببات زبلة زي متصلاي زبلة كلام لغ زي ما مقاب زبلة باسم يسوس كما غلنا نرحو غلنا كم نوسوكف نفسي نرحو غلنا بيسوس سم زرح غيهون بيسوس سم كيرا كيد بيسوس كريستوس. Let God arise and his enemy be scattered. Let God arise. نايتن ساي حيلي أبزبها ينفس نايتن ساي منفس أبزبها ينفس نايتن ساي حيلي أب ممنكا ينفس هاللويا متسا يخون قويتا أبرغتي من مللاس يخون قويتا እግዚአብሔር ናይ ዘላለም አምላኽና ነመስግነካ አለና እግዚአብሔር ክብርን በካለና እግዚአብሔር ስለ ህዝብናን ስለ ሀገርና እንደማን ጸልያለና እስኻ በዛዕባ ህዝብና እሙን ይኻሞ ነመስግነካ አለና መወዳታ ሁሉ ከም ዘለዎ ዘይኮነስ ሓድሽ ነገር ስለ ዝኸውን ነመስግነካ አለና ኣብ ህዝብና እግዚአብሔር አምላኸይ ወንጌል ስለ ዝኸውን ናይ ወንጌል ጊዜ ስለ ዝኸውን ናይ ምድሓን ጊዜ ስለ ዝኸውን ጎይታ ናይ ምትኽኻብ ጊዜ ስለ ዝኸውን ጎይታ ነመስግነካ አለና እግዚአብሔር ንባርኸካ አለና ጎይታ ጽቡቕ ነገር ክትገብረልና ኢኻ ሞ ተባረኽ ሰናይካ ክመጸልና እሞ ከይኮነ ኸሎ ነመስግነካ አለና ስኻ እሙን ኢኻ ናይ ማንም ሰብ ናይ ማንም ሃገር ናይ ማንም ህዝቢ ዕዳ የብልካን ጎይታ ተዛሪብካ ትገብር አምላኽ ኢኻ ንቃልካ ንድምፅኻ እሙን ኢኻ እግዚአብሔር አምላኸይ የመስግነካ ኣለኹ ይባርኸካ ኣለኹ ልዕል የብለካ ኣለኹ በኢየሱስ ክርስቶስ ሕያው ስም አሜን ሃሌሉያ ጎይታ ይባርኽኩም ኢየሱስ ጎይታይ ነቲ ኣብ ጥቓኹም ዘሎ ሰብ እዚ ንዓኻ ናይ ትንሣኤኻ ጊዜ እዩ በልዎ ኣጀኹም ድሓን ንኹስዒት እዛ ማስክኹም ከምዚኣ ቅላዕ ዓቢልኩም ማለት እዩ ፀገም የለን ክሰምዓኩም ምእንቲ እንታይ በልዎ መስኩም እዚ ጊዜ እዚ ካብ ማንም ጊዜ ንላዕሊ ወንጌል ትነግረሉ ጊዜ እዩ በልዎ በልዎ ድሓነይ ኣጀኹም ተረጋጊኹም በልዎ ሺዳ ካትሮቨኔ ዲጋሞ ናይ ወንጌል ጊዜ እዚ ጊዜ እዚ ኣታመን ክሰምዕ እዚ ጊዜ እዚ ካብ ማንም ጊዜ ንላዕሊ ተፈትሕኻ ናይ እግዚአብሔር ነገር እትነግረሉ ንእግዚአብሔር ተኽብረሉ ዘመንን ጊዜ እንተደኣ ኣሎ ጥዑም ባይታ ጥዑም ጊዜ እዚ ጊዜ እዚ እዩ ንቤተ ክርስቲያን ጥዑም ጊዜ እዚ ጊዜ እዚ ክብርና ኣምላኽ بين حدا مع السكت كنوكاين امسي ان እግዚአብሔር ይባረክ እንታይ ሉ መጽሐፍ ቅዱስ መዝሙር ኢሳይያስ ምዕራፍ 10 መስልኩም ኢሳይያስ ምዕራፍ 3 ከንብበልኩም እግዚአብሔር ይባረክ እንታይ ሉ ብርሃንኪ መጽዩ ክብር እግዚአብሔር ጋ ወጽልኪ እሞ ተንሲ ብርሂ እነሆ ጸልማት ንምድሪ ተቃድማ ንህዝብታት የጎልብቦም ግናኸ እግዚአብሔር ኣብ ልዕሊኺ ክወጽእ ክብሩ ኣብ ልዕሊኺ ከርኢ እዩ እግዚአብሔር ይባረክ ኣብ ተኻሊ ዝኸውን ኣብ ህዝብታት ጸልማትን ጠቃን ኢሉ ኣባኸ ግና ብርሃን እግዚአብሔር መጽልኪ
ክብሪ እግዚአብሔር ድማ ወፂልኪ ሞ ተንሲኽ እንታይ ግበር ኢኺ ብሪኽ እግዚአብሔር ይባረኽ እንታይ ዘይመስል ዘረባ ክትብሉ ትኽእሉ ኢኹም ሓሳብ ኣምላኽ ምስ ናይ ደገ ዝኸይድ ሓሳብ ኣይኮነን ኣሜን ዶ ክሰምዕ ኣብ ደገ ክንደይ ዘረባ ክሰምዕ ኢኹም እቲ ድምፂ ኣብ ቤቱ ግን እዚ እቲ ድምፂ ናይ መንፈሱ ግን እዚ እግዚአብሔር ይባረኽ ስለዚ እንታይ እዩ ዝብል ዘሎ ጸልማት ንህዝብታት ጠቓ ድማ ንምድሪ እንታይ ገይርዎ ኣሎ ኸቢብዎ ኣሎ ኣብ ዙርያና ዘሎ ኾም እዩ ንዓኸ ግና ክልተ ነገር መፂልክሎ ብርሃን መፂልክሎ ትኽብሪ ከዓ መፂልክሎ ስለዚ ተንሲ እንታይ ግበር ኢኺ ብሪኽ እግዚአብሔር ይመስገን እዚ ዘመን እሱ ይበሉ እዚ ጊዜ እዚ ንዓይ ዝበርሃሉ ጊዜ እዩ በቃ ሓሳብ ኣምላኽ እንድሕር ትረኽቦ ኮይንካ እዚ እቲ ሓሳብ ኣምላኽ እንድሕር ሴነን ኮይኑ ከዓ ካልእ ክኸውን ማለት እዩ ስለዚ እቲ መንፈስ ግና ክንትስእ ደው ክንብል ካብ ማንም ጊዜ ንላዕሊ ጽባቐና ክግለጽ እግዚአብሔር ይመስገን በቃ ጽባቐና ናይ ውሽጢ ጽባቐና ኣምላኽ ዘኽብር ጽባቐ በቃ ንግዳም ክርአ እግዚአብሔር ይመስገን ወንጌል ክንዛረብ ወንጌል ክንነገር እግዚአብሔር ይባረኽ ብዛዕባ ወንጌል ፓስተር ሙሴ ጽቡቕ ዝኾነ ትምህርቲ ይምህረና ኣሎ እግዚአብሔር ይመስገን እዘን ሰለስተ እዚኣተን ከድግመኩም እየ ብወንጌል በሉ ኣይሓፍርነ በሉ ወጆኹም ብወንጌል በሉ ኣይሓፍርነ ወንጌል ንምስባኽ ተዳልየ ኣለኹ ንወንጌል በሉ ወጆኹም እንዶ ንወንጌል በሉ በዓል ዕዳ እየ ዕዳ ኣለኒ ናይ ወንጌል ዕዳ ተወዲዩ ናይ ሞርጌጅ ደይኮነስ ናይ ወንጌል ዕዳ ኣለካ ተዳሎ ንወንጌል ተዛረቦ ኦፖርቹኒቲ ብዝሃበካ መጠን ንገሮ እቲ ወንጌል ንገሮ ተዛረብ ኣፍካ ተተኸፊቱ ሲ ቃል ኣምላኽ ወንጌል ይዛረባ በቃ ኣታ ህዝቢ ነዚኻ ዘለኻ ብዚ ንኻልእ ኣይኮንከን ክትበልዕ ክሰቲ ክድቅስ ኣይኮነን ካብ ርእስኻ ውፃእ ብስም የሱስ ኣሜን ዶ ክሰምዕ ድምፂ ኣምላኽ ከስማዓካ ነግረካ ኣሎ ካብ ርእስኻ ውፃእ ናትካ ጊዜ ንዓኻ ትነብረሉ ዘመን ጊዜ ኣይኮነን ሓሳብ እግዚአብሔር ተተግብረሉ ወንጌል መንግስቲ ኣምላኽ ትነግረሉ ዘመንን ጊዜን እዚ ጊዜ እዚ እዩ ልኹስኩስ ኣይትበል ተስእ ክብሪ ንኣምላኽ ይኹን በላዕኹ ሰተኹ ያክል ኢየሱስ ጎይታይ ሓሳብ ኣምላኽ ግን ክንፍጽም መንፈስ ቅዱስ ንማሕበሩ ንህዝቡ ዝዛረቦ ዘሎ እዩ ካብ ዕንክሊል ንውፃእ ካብ ናይ ገዛ ርእስና ነገር ንውፃእ ኢየሱስ ጎይታ እዩ ክብሪ ንኣምላኽ ይኹን ናብ መተንባህታ ይክሓልፍ ኣምላኽ ይመስገን ትማሊ እግዚአብሔር ይባረኽ ጽቡቕ ዝኾነ ጊዜ ነይሩና መርዓ ሓውና ዘርእሰናይ ምስ ሓፍትና ኣርያም እግዚአብሔር ይመስገን እግዚአብሔር ብመንፈሱ ብወዘር ብኩሉ ኣጸባቢቑ እግዚአብሔር ይመስገን ኣብ ጽቡቕ ዝኾነ ቦታን በቃ ደስ ደብል ኩሉ ነገር ኮይንልና እግዚአብሔር ይመስገን ጽቡቕ ዝኾነ መርዓ ሓሊፍልና ኣሎ ስለዚ ናይ ምስጋና ደብዳቤ ከም ዝብል ሰይዶም ኣለዉ ከም ዘላታ ከምብባ በመጀመርታ እቲ ክሳዕ ኣብዚ ዝረድአና ዝመርሐናን ኩሉ ዝኽእል ቅዱስ እግዚአብሔር ኣምላኽ ስሙ ብሩኽ ይኹን ብወዱ ብኢየሱስ ክርስቶስ እውን ነመስግኖ ብምቕፃል ድማ ኩልኹም ስድራ ቤት ጰኒኤል በቲ ዘረኣኹምና ሓገዝን ለውሃትን ብነገር ኩሉ እግዚአብሔር ኣምላኽ ይባርኹኩምን ይሓልኹምን ኣብ መወዳእታ ከዓ ኩልኹም እዛ መዓልቲ ሓጎስና ክውንቲ ክትከውንን ብንዋት ብጉልበት ብኸምኡውን ብምኽሪ ዝሓገዝኩምና ልዕሊ ኩሉ ግን እቶም ብጸሎት ኣብ ጎንና ደው ዝበልኩም እግዚአብሔር ኣምላኽ ሓይልኹም ይሓድስ ብኩሉ ነገር እውን ይባርኽኩም እቲ ብማህሌት እስራኤል ዝነብር ኣምላኽ ንሱ በይኑ ቅዱስ እዩ ብኢየሱስ ክርስቶስ እውን ክብሪ ንበይኑ ይኹን ኣሜን ዘርሰናይን ኣርያምን እግዚአብሔር ይመስገን ለዚ ጽቡቕ ጊዜ ነይሩና ሓፍትናን ሓውናን ኣመርዒናዮም ኣለና ማለት ካልእ ሰሙናዊ መደባትና ከምቲ ዘለዎ እዩ ዘሎ ረቡዕ ናይ ወንጌል ጊዜ ኣሎና እዚ ንኩላትና እዩ ዝምልከት ከምታ ቀዲመ ዝበልክዎ ወንጌል ንንገር ሓንቲ ነፍሲ ናብ ጎይታ መንጢልና ነምፅእ ተምልጥ ጎይታ ይባረኽ ናይ ቀዳም ናይ ጸሎት ጊዜና እውን ከምኡ እዩ ዘሎ ስለዚ ሰዓት 5 ኩላትና መፂና ንጸሊ ኣሕዋቴ ንምፃእ እዚ ገዛ ልክዕ ከምዚ ይምላእ ንጸሊ ሎሚ ጸሎትና ይዕዘዝ ይወስኽ ይበርኽ እግዚአብሔር ይመስገን ከምኡውን ሰንበት ካብ ሰዓት 11 ክሳብ 1 ፈረቓን ከምኡውን ካልኣይ እብረና
ساعات 5 دحر قطر جميرو እግዚአብሔር ይመስገን كساب ساعة 7 ዝቅጽል ኣለና ኩላትና በአካል መጽና ኣብዚ ንሳተፍ ንጎይታ ነምልኽ ኣብዚ ጥዕመኩም ግዜ እናተመዝገምኩም ናብ ሓውና ገዛኢ ንምጻ ዝገዛ ሕጂ መሊኡ ደስ ይብለካ ተናይ ምሸት ውን ከምኡ እንዳመጽ ስለዚ ንጎሆ ዘይጥዕመኩም ምሸት መጽኹም ተኻፈሉ እግዚአብሔር ይመስገን ሞባናን ዕሽርናን ከም ተዘለወ ነውጻለና ቢትራንስፈር በአካል ዝመጽኹም ኣብዚ ከምኡውን ቁጥር ሕሳብና ኣሎ በቁጥር ሕሳብና ከተእትዎ ትኽእሉኹም እግዚአብሔር በእምንነት ናይ እግዚአብሔር ዝኾነ ገንዘብ እግዚአብሔር ነምጽእ አምላኽ ድማ መመሊሱ ኽባርኸና እግዚአብሔር ይመስገን ናይ አምላኽና አምላኽ ስለዝኾነ ናይ ጎይታ ነገር ፈቲና ደስ ይልና ናቤቱ ነምጽእ ካልእ ፍልይ ዝበለ መተንባህታ ዘለኒ ንሓሰ ኦገስት 22 ማለት እዩ ቀዳም መዓልቲ እያ ትውዕል ኣብዛ መዓልቲ እዚኣ ፓስተር ኢሳቅ ሓይለኣብ ናይ ትምህርቲ ግዜ ክህልወና እዩ ማለት እዩ ፓስተር ኢሳቅ ኣደኽልተ ግዜ ዝኸውን ኣብ ቤተክርስትያንና መጺሎ ኣዝዩ ካብቶም ኣብ ኤርትራ ዘለው በቃ ኣቦታትን መምህር ክንብሎ ንኽእል እዩ እግዚአብሔር ይመስገን ሪኢኹም ኣለኹም ስለዚ ቀዳም ናይ ሙሉ መዓልቲ ብዙም ክህልወና እዩ በታ መዓልቲ እያ ስኬጁልና ኣሬንጅ ንግበር ተዳሊና በቃ ግዜና እንዳሉ እግዚአብሔር ይመስገን ጽቡቕ ናይ ትምህርቲ ግዜ ድማ ክኾነልና እዩ እግዚአብሔር ይመስገን ጎይታ ይባርኽኩም መተንባህታይ ኣብዚ ወዲ ያለኹ እግዚአብሔር ይመስገን ሕጂ ቃል አምላኽ ንሰምዓሉ ግዜ ጎይታ ድማ በቃሉ እንታ ክገብረናይ ክዛረበና እዩ አምላኽ ይመስገን ተዳለው አእምሮኹም ልብኹምን ንጎይታ ንኽትሰምዕዎ እግዚአብሔር ይመስገን ሕጂ ድማ ተዳለው ኩላትና ካብ ዘለናዮ ተሲና በመንፈስ ጸሎት ኮይና ክንዳሉና ጎይታ ይባርኽኩም ካብ ዘለናዮ ነተስብ ኩላትና ጎይታ ይባርኽኩም ቃል አምላኽ ንሰምዓሉ ግዜ ሃሌሉያ እግዚአብሔር ይመስገን ተሲና ኸለና እምበኣር ወንጌል ማቴዎስ ምዕራፍ 4 ክነውጽና እሞ ክብርን አምላኽና ይኹን ወንጌል ማቴዎስ ምዕራፍ 4 ካብ ፍቕዲ 18 ክሳብ 22 ዘሎ ሓቢርና ክነንብብ ኢና ወንጌል ማቴዎስ ምዕራፍ 4 አውጽና እንድሕር ኮይንና ሁላትና በስም ጎይታ ኢየሱስ ክርስቶስ ከንብቦዬ ሓቢርና ነንብብ እግዚአብሔር ይመስገን ኣብ ጥቓ ባህሪ ገሊላ ክመላለስ ከሎ ክልተ ኣሕዋት ጴጥሮስ ተባሂሉ ዘሎ ስምዖን እንድርያስ ሓውን ገፈፍቲ ዓሳ ነበሩ እሞ መርበቦም ናብ ባህሪ ክድርብዩ ረአየ ኢየሱስ ውን ኣነ ድማ ገፈፍቲ ሰብ ክገብረኩም ንኡ ሰዓቡኒ ይበሎም ብኡቡ መርበቦም ሓዲጎም ሰዓብዎ ካብኡ ሓሊፉ ክልተ ካልኦት ኣሕዋት ያዕቆብ ወዲ ዘብዴዎስ ዮሐንስ ሓዉ ምስ ዘብዴዎስ ኣቦኦም መርበቦም ኣብ ጀልባ ከእርዩ ረአየሞ ጸውኦም ንሳቶም ከዓ ነታ ጀልባን ኣቦኦምን ሓዲጎም ብኡ ሰዓብዎ ይብል እግዚአብሔር ይመስገን ኩላትና ንጸልይ እስኪ ሓፂር ጸሎት ጎይታ ሎም መዓልተውን ቃሉ ክህበና እግዚአብሔር ክዛረበና ድምፁ ከስማዓና በስም ጎይታ ኢየሱስ ክርስቶስ ንጸልይ ኩላትና እግዚአብሔር ይባረክ ሃሌሉያ ሃሌሉያ ተመስገን ጎይታ ተባረክ ጎይታ ሃሌሉያ በዚህ መዓልት እዚ ኣብ ቤትካ ዳኸኸብካና ጎይታ እንደገና ንኣኻ ክብሪ ንህብ እግዚአብሔር ነመስግነካ ኣለና ሃሌሉያ ሃሌሉያ በአኻ ነፍሰይ አሪፋላ ትደላድላ አሪፋላ ደስ እስኪ ቦዛ አረፍና ክልተ ጊዜ ነዛ መዝሙር ዘሚርና እግዚአብሔር ይባረክ ክንቀጽልና
آغا نفسي نفسي تدلادلا باغا نفسي تدلادلا باهلوا تسلوا باهلوا ጎይታ ነመስግነካለና ስምካ ንዘላለም ብሩኽ ይኹን እግዚአብሔር አምላኽና ጸጋኻን ምህረትካን በዚሁ ሎሙና ቤትካ አኻኺብካና ንቅዱስ ስምካ ክንጽውዕ ንኣኻ ክነኽብር እግዚአብሔር አቦ በኢየሱስ ክርስቶስ ስም እዚ ግዜ እዚ እድል ስለዝሃብካና ዝድማ እግዚአብሔር አቦ ምህረትካ ያብለሌና ገሪኑ ሞ ነመስግነካለና እግዚአብሔር አምላኽና ጅድማ ንጸልያለና ቃልካ ክትበና በኢየሱስ ክርስቶስ ስም ንስኻ ክትዛረበና ጎይታ ንጽልያለና ድምጽኻ ናብ ለነፍስ ወከፍና ሎሚ ብሽም ጎይታ ኢየሱስ ክርስቶስ ክመጽእ እግዚአብሔር አቦ ንስኻ ክትዛረበና ካብ ቃልካ እግዚአብሔር አቦ የእንትና ክትከፍት ሞ ተአምራት ክትሪእና በብርሃንካ ብርሃን ክንርኢ በኢየሱስ ክርስቶስ ስም ንልምነካለና ጎይታ ንስኻ ለነፍስ ወከፍና ሎሚ በኢየሱስ ክርስቶስ ስም ደጊመ ጽልይ ልምናለሁ ቃልካ ምቀለልና በኢየሱስ ክርስቶስ ስም ጊዜናን ሰዓትናን ሁሉ ንስኻ ተረከብ ዝቤት እዚ በኢየሱስ ክርስቶስ ስም ኣብ ትሕቲ መንፈስካ ኣብ ትሕቲ ቁጽጽርካ እግዚአብሔር አቦ ኸውን ይጽልያለሁ ንኣይ ዝዛረብ ባሪያኻውን ክድግፈኒ ምህረትካ ክትብዛሃለይ ታብ ልበይ ዘቐመጥካዮ እግዚአብሔር አቦ ክዛረብ በኢየሱስ ክርስቶስ ስም ክትረድኣኒ ይጽልያለሁ ጎይታ ንስኻ እግዚአብሔር አምላኽ ብንገብሮ ዘበለ ሁሉ ክትከብር ክብሪ ክትወስድ بشم يسوع كريستوس دقيمنا كبري ناخا እግዚአብሔር አቦ ንህባለና በኢየሱስ ክርስቶስ ስም አሜን ጌታ ይባርኩም ኮፈሉ እግዚአብሔር ይመስገን እግዚአብሔር ተመስገነ ይሁን ምናልባት በቀጥታ ናብጥ ቃል አምላክ ቅድም መኻደይ ላጋይ ሽሪ ያለሁም ወድል ከበኩም ደሊ ሰላም ከነብለኩም ከነላሊየኩም መጣን እግዚአብሔር ይመስገን ሎም ማልተን መጀመሪያ ጊዜ ናብ ማህበርና زمصاخم سانا نغويتا ختملخو استصنبركمنا يحوات زغبا አቀባበላ ክንገብረልኩም መታን ተለኹም የዳውኩም አሪዩንሞ እግዚአብሔር ይመስገን መብራህትና ባይ ስለዘብርህ ብዙ አይርሄኔ እራይ እሺ ጎይታ ይባርካ ሐወይ ካብ ዘለኻይተ ስሞስ ሽምካን ካብይ ከም ዝመጻኻን ነገረና ጎይታ ባርካ አሜን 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 ጎይታ ይባርክ አሜን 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 እግዚአብሔር ይባርክ ወልካ ክብርና አምላክ ነው ይሁን ካሎት ተለኹም ስለዚህ ረይ ተዘይቆነ ኻልፍ እሺ እግዚአብሔር ይመስገን ክብርና አምላክ ነው ይሁን ባር ቃል እግዚአብሔር ክንሰግሪና ኢየሱስ ክርስቶስ ጎይታዩ ዛ ማስከኹም ኮምፎርታብል ተኾንኩም ከም ታዘለኹም ማኽትቅጽሉ ተኾልይኹም حارور كيكونكم جن هجي كوف إلنا سلزلنا ككل تميترو دما رحكات سلزلنا توم زنك أساقسو كدم زمان داتوري مخانون يجوري أمزانيهم زابير مسجن ناقن ديستانسنا سلزحلنا
ኮምፎርታብል ክትኮኑ መታን ክተውጽዋ ትኽእሉ ኢኹም ዳህራይ ሰላም ክንባሃል ክንወድቕ ኣለና ደጊምኩም ትገብርዋ እግዚአብሔር አምላክ ዝተመስገነ ይኹን ኢየሱስ ክርስቶስ ጎይታ እዩ ኢየሱስ ጎይታ እዩ ኢየሱስ ጎይታ እዩ ክብርና አምላኽና ይኹን እግዚአብሔር ይመስገን ዘንዘ ሐለፉ ሰሙናት ብዛዕባ ወንጌል ክንመሃር ቀኒና ኢና ካብ ሮሜ ምዕራፍ 1 ክልተ ትምህርታት ካብ ቁጥር 1 ክሳብ 7 ከምኡን ድማ ቁጥር 16 17 ዝሐለፈ ክልተ ሰሙን ተማሂርና ሎማልት ድማ ናብ ወንጌል ማቴዎስ ምዕራፍ 4 መጽና ኣለና ኣብ ወንጌል ማቴዎስ ምዕራፍ 4 ተዘንበብናዮ ካብ ቁጥር 18 ክሳብ 22 ዘለዩ ሎማልት ግን የጽራቢልና እንሪኣ ጥቕሳ ሓንቲ ጥቕስያ ከም መእተዊ ነተን ተታሪክ ከም ዘለዎ ብሓጺሩ ክንሪኦ ኢና እሞ ናብ ቁጥር 19 ዘላ very powerful ዝኾነት ጎይታ ኢየሱስ ክርስቶስ ካብቲ ዝተዛረበን ስቴትመንትስ ብዛዕባ ወንጌል ብዝመጸ በጣም አገዳሲት ዘረባያ ኣብ ቁጥሪ 19 ዘላ ብፍላይ ድማ ንፐርሰናል ኢቫንጀሊዝም ንኹላትና ወንጌል አምስባኽ ዘሎና ነገር እተሪያ ናዓ ቁርብ ዝርዝር አቢልና ክንሪአ ኢና እግዚአብሔር ይመስገን ስለዚህ አቀዲመ ግን ከም ትዝበልኮ ክፍል በሙሉኡ ብዛዕባ እንታይ ይዛረባሉ እንታይ ኩነታት አሎ ከም ባክግራውንድን ከም መእተው ኾነናን ካብ ቁጥር 18 ክሳብ 22 ዘሎ ሐሳብ ሃንሳ ደስስ አቢልና ናብታ ናሮ ዳውን ጌርና ግን ናብ ቁጥር 19 ክንመጽና ሓንቲ ጥቕስያ ግን ሓንቲ ስብከት ጥራይ ደይኮነስ ብዙሕ ስብከቱን ክወጻ ዝኽእል ያ እግዚአብሔር ይመስገን ሎማልቲ ታ ትምህርትና ስብከትና መልእኽትና ኣብ ቁጥሪ 19 ይድኸውን እዚ ክፍል እዚ ጎይታ ኢየሱስ ክርስቶስ አገልግሎት ድጀመረሉ ናይ መጀመሪያ እዋን ማቴዎስ ምዕራፍ 4 ልዕል ኢሉ ጎይታ ስብከት ጀሚሩ አገልግሎት ጀሚሩ ድሕሪ 40 መዓልቲ ምፍታን ማለት እዩ ዳህራይ መጽኡ ናይ መጀመሪያ ዝተዛረቦ ነገር ናይ ንስሐ ጻውኢት ገይሩ መንግስት አምላክ ቀሪባላ እሞ እንታይ ይኾኑ እዩ ተነስሑ እጂ መንግስት አምላክ ቀሪባላ ስለዚህ ድማ እንታይ ግበሩ ተነስሑ ናይ ንስሐ ጻውኢት የምጻሎ ማለት እዩ መንግስት አምላክ ቀሪባላ ንስኻትኩም ክትገብርዎ ዘለኩም ግን ምንሳህ እዩ እጂ ንህናውን በተሓደ ዳህራይ ክመጽኤ ስራሕና ዝዩ መንግስቱ አላ አማእኸልና ያዘላ እዛ መንግስት እዚኣ ድማ በብዙህ ወተሐደር በብዙህ ሰራዊት ገለደ ይኮነስ ትመጽእ ስብከት ይዘልያ ምዝራብ ይዘልያ ሰብ ድማ ሪስፖንዱ ምንሳህ እዩ ናብዛ መንግስት እዚኣ ኸአቱ ስለዚህ መንግስት አምላክ ቀሪባላ ንስሐ ድማ እናጸወአ ጎይታና አገልግሎቱ ጀሚሩ ዳህራይ ካብዛ ዘንበብናያ ቁጥር 18 አብጥቃ ባህር ገሊላ ክመላለስ ከሎ ይብለና ትቦታ ገሊላ አብጥቃ ባህር ገሊላ ገሊላ ናይ ጎይታና ኢየሱስ ክርስቶስ ኣብ ዝመጸሉ ዘመን ሓንቲ አውራጃ ናይ እስራኤልያ ገሊላ ድማ ድበሃል ባህር ኣሎ ሕጂ እዛ ገሊላ ትበሃል ባህሪ ኣብ ወንጌል አገዳሲት ቦታያ በጂኦግራፊ ይዛረብ ዘሎ ናይ ብዙህ ናይ ጎይታና ኢየሱስ ክርስቶስ አገልግሎት ኣብዛ ጠቃ ባህር እዚ እዩ ተፈጽሙ ቅፍርናሆም ትበሃል ከተማ አብዩ 10 ከተማታት ኣብ ዙሪያ እዛ ባህር ኣለዋ ናይ ወንጌላት ታሪክ መብዛሕቱስ ኣብዚ ጠቃ ባህር ተፈጽሙ እጂ ብዛዕባ ባህር እንታይ ዳት ነገርና ኣለኻ እንታይ ገደሰና ገለ ትብሉ ትኾኑ ኣብዚ ቀረባ ጊዜ understanding your bible ትብል ሓንቲ መጽሐፍ አንቢበ እናት ሰብኣይ እንታይ ይብል ጂኦግራፊ አይፈቱኔ ሂስትሪ አይፈቱኔ ክትብል ሲ ከም ክርስቲያን አይትኽእልን ኢሉ መጽሐፍ ቅዱስካስ ጂኦግራፊ ክትፈልጥ አትሊስት ናይ ባይብል ጂኦግራፊ ማለት እዩ ሂስትሪ ክትፈልጥ የገድደካ አይነቱ ስለዚህ እዛ ባህር ገሊላ እትበሃል አገዳሲት ኣብ ወንጌላት ብዙ ነገራት ዝተፈጸመላ ባህሪያ ኣብ ትግርኛ ባህሪ ተባሂላላ እምበር ከም ባህሪ ኤርትራ ወይ ገለ ገርኩም ድማ ይተሰብዋ ቀላይ ሓደ ቀላይ ሌክ ቀላይ ዝበሃል ምሻቀይ እጂ ባህሪ ትፈልጡ ይኹምሽ አበይቲ ቦዲ ናይ ማይ ውቅያኖስ ካብ ዝብል ይዝጅምር
ካብ ውቅያኖስ ናብ ባህሪ ዝመጽእ ካብ ባህሪ ድማ ናብ ቀላይ ድኸይድ ሕጂ ኣብ መንጎ ቀላይን ባህርን ሰምታይምስ ብሳይዝ ጥራይ ኣይኮነን ትፍልሊ ባህሪ ባህሪ ክበሃል መታን ምስ ውቅያኖስ ዝተራኸበ ኸውን ኣለዎ ባህሪ ኤርትራ ወይ ድማ ሬድሲ ባህሪ ዝተባህለ ምስ ኢንዲያን ኦሽን ስለ ዝራኸብ እዩ ካብኡ ዝበለጽ ከም ሌክ ሚሽጋን ዝበሃል ኣሎ ወይ ኦንታሪዮ ከድኩም ተትርእይዎ ካብ ባህሪ ቀይሕ ባህርስ ኣዝዩ ገፈ እዩ ነገር ግን ምስ ምንም ኦሽን ኣይራኸብን እዩ እዚ እንታይ ክብለኩም ኢለ ሎክድ እዩ ኣብ እስራኤል ሓንቲ ሌክ እዩ ዮርዳኖስ ናቡ ይኣቱ ዮርዳኖስ ብኡ ገይሩ ይወፅእ ዮርዳኖስ ኣብ መጽሓፍ ቅዱስና ገዳስ እዩ ትፈልጦ ይኹም ስለዚ ኣብዛ ባህሪ እዚኣ እንታይ እዩ ድኸውን ደሎ እንተይልና 4 ሰባት ጎይታ ኢየሱስ ክርስቶስ ይጽውኦም ኣሎ ንመጀመርያ ጊዜ ኣይኮነን ተራኺቦም ንወንጌላት አገጣጢምና አራአይና ክነንብቦ ስለዝግባአና ኣብ ዮሐንስ ወንጌል ምዕራፍ 1 ክነግረና ከሎ ቀዲሙ ናብ ጎይታና ኢየሱስ ክርስቶስ ዝመጸ እንድርያስ እዩ እንድርያስ ነቲ መሲሕ ምስ ረኸቦ ከይዱ ንሓው ጴጥሮስ ድማ እንታይ ገበሮ ይብለና አምጽኦ ይብለና ስለዚ ኣብዚ ቦታ እዚ 4 ከክልተ የህዋት ብጽምድሎ ጴጥሮስን እንድርያስን ዮሐንስን ድማ ያዕቆብን እንታይ እናገበሩ እንተይልና ክልቲኦም በበይኑ አይነት ነገራት ይገብሩለው እንድርያስን ጴጥሮስን መርበቦም እናደርበዩ አሳ እንታይ እንዳገበሩም እናገፈፉ ያዕቆብን ዮሐንስን ድማ አብታ ጀልባ ናያበኦም ኮይኖም ነትመርበብ እና አረዩወም ዚያ ከመተው ይዛረባለሁ ዳህራይ ከመጽያ ገዳሲት ያሃዙኒ መርበብ እትዮም ድርቢዩለው ዚያቶም ድማ ትመርበብ እንታይ ይገብሩወለው ይእሪዩወለው ኦኬ እዞም ክልተ በብቲ ጽምዲ ከም ዝበልክዎ ጎይታ ኢየሱስ ክርስቶስ መጽዩ ንግልቲኦም ጸዊኡዎም ሕጂ ዝጻዊኢት እዚ እንታይ ዝግበሩዩ ንኡ እንታይ ግበሩኒዩ አለሁም ዲኹም ንኡ ሰዓቡኒዩ ኦሬዲ ንጎይታ ፈሊጦምለው ከምቲ ዮሐንስ ምዕራፍ 1 ሱት መሲሕ ምዃኑ ሕጂ ግን ኩለንተንኦም ግድፍ አቢሎም ክስእብዎ ይጽውኦም ኣሎ ንኡ ሰዓቡኒ ይብሎም ኣሎ ኢየሱስ ክርስቶስ ጎይታይ ኢየሱስ ጎይታይ ቶም ናይ መጀመርያ ደቀ መዛሙርት ከካብ ቤተሰብ እንድርያስ ንጴጥሮስ እናጸወአ የህዋት ገለዮም ተኣኻኺቦም መጽዮም ካብቲ ዘቕና ኣነ ነገር ካብ ሰባት ክሪኦ ከለኹ እንታይ መስለኩም ወይ ክምስክሩ ላይ ከለው ቤተሰቦም ኩሎም ክድህኑ ከለው ኣነ መጽየስ ዳህራይ ይጽሊ ነይረ ሃፍተይ መጽያ ዳህራይ ሓወይ መጽዩ ዳህራይ ኣቦይ ዳህራይ ኣደይ ሕጂ ኩላትና ብጎይታ ኢና ክብሉ ነኸለው ከመይ ገይሩ ከም ዘቕናኣኒ ክነግረኩም ኣይክእልኒ እንድርያስ ከማይ ገይሩ ካብ ቤቱ ይጀምሩ ንጴጥሮስ ይኸይዱ ንኣና መሲሕ ንኣና ክርስቶስ ኢየሱስ ኢልዎ ኢየሱስ ክርስቶስ ጎይታይ ናይ ምድሪ ቤተሰብነት ናይ ምድሪ ጥራይ ኮይና ከይተተርፍ መታንሲ ጎቲቶም አምጽዮም ናይ ምድሪ ጥራይ ኣብዛ ምድሪ እዚኣ ጥራይ ሓደ ቦለና ሓደ ደገለ ብሽም ሓደ ሰብ አይንጽዋ አይነት ደይኮነስ ዘለዓለማዊ ቤተሰብነት ክኸውን ከሎ ክንደይ ደስ ይብል ኢየሱስ ጎይታይ ይሃበንን ይሃብኩምን ጎይታይ ይባረኽ ክብርና አምላኽና ይኹን ብዘሎ ቤተሰብና ብዘሎ ይሕዋትና ብዘሎ ቤትና እግዚአብሔር ይሕሊፉ ይሃበና የውርሰና ኢየሱስ ክርስቶስ ጎይታይ ካብቲ ብጣዕሚ ዘቕናኣኒ ነገር እዩ ካብቲ ብጣዕሚ ደስ ዘብለኒ ነገር እዩ ስለዚ ዞም ይሕዋት ዞም ከክልት ይሕዋት ጎይታ ኢየሱስ ክርስቶስ እጂ መጽዮም ኣለው ይፈልጥዎ እዮም ፎር ደ ሃየር ነገር ግን ይጽውኦም ኣሎ እጂ ነዚ ክንዝርዝሮ ኢና ካብታ ናይ መወዳእታ ቃል ዝበሎም ጎይታ ካብኣ ክንጅምር ንኡ ሰዓቡኒ እንታይ ግበሩ ንኡ ሰዓቡኒ ሃቢርና እስኪ ንበል ንኡ ሰዓቡኒ ሕጂ ምስዓብ ዝበሃል ነገር ኣሎ ምስኡ ምኻድ ዝበሃል ነገር ኣሎ ክስእብዎ መታን ጎይታ ጻውኢት ገይሩሎም ንሳቶሙን ክነግረና ከሎ ኢሚዲየትሊ በትግርኛ ብኡ ንብኡ ክልቲኦም የሕዋት ክልቲኦም ግሩፕ ማለትዮም ብኡ ንብኡ ንክርስቶስ ኢየሱስ ንምስዓብ ወሲኖም ወጽዮም ኢሚዲየት ድኾነ
መልሲ ኢሚዲየት ሆነ ሪስፖንድ ሂቦም ኢየሱስ ክርስቶስ ጎይታይ እዚህ በጣም አገዳስ ነገር ይخرዳና ዘለው ወይ ብዛባ ወንጌል ክንሐስብ ከለና ስለገዛ አርስናን ንህቦ ሜሴጅ ድማ እነም ሐላልፎ ወንጌል ድማ እንታይ ከምዝገብር ወይ እንታይ ከምዝጠልብ ክንርዶ አገዳሲ ሎኽ እንታይ ዝባሃላለምሽ ሎኽ ሐሊቦ ከይዱሎ ግን እቲ መልእክት ግን እንታይ ገበሮን አይፈለጦን አይተረዶን እጂ እግርና ሄድሉ ግን እቲ ፉል ፓኬጅ እቲ መልእክት ግን ደይተረዳና ከይነኸውን መታን ንገዛ አርስናን ክንከይድ ከለናን ወን አገዳሲ አንተ ሐፍት ነራ ንሰልየኳ ቤተሰብያ ክትመስክር ከላ በጣም ሀያለያ ኢየሱስ ጎይታ ይለሞቲ ንእስኪ ያትበል ገና ጎይታ አስተቀበለትሉ ጊዜ ብዙ ተፈልጦ ነገር አይብላን ኢየሱስ ጎይታ ይለሞ ኢላ ያግን ተነገር ትሊስት ግን ታይ ተገብረ ተነገር ያ ኢየሱስ ክርስቶስ ጎይታ እጅ ተፉል ነገሩ ክንርዶ እምነት ዘሐለፈ ጊዜ ለኩሜ ያገዘከረኩሞ ከመጽናብ ዘሐሳብ ዚያ እምነት መጀመሪያ ጎይታ ኢየሱስ ክርስቶስ ምን መሆኑ ከምፍላጥ ይዘጀመር ኢየሱስ ካብ ሰማይ መጽዮ ካብ ድንግል ማርያም ተወሊዱ ኢንካርኔሽን ልደት ድባሃል ነገር ኮይኑሎ አምላክ በስጋ መጽዮ ራይ መጽዮ ናአኻ ክብል ድማ አመስቀል ቀራኒዮስ ተሰቂሉ መይቱ ጥማ ጥራይ ተረፈን ዳር ሰለስተ መዓልቲ ካሙታን ተንሲዩ እጅ ድማ በኃይሊ ካሙታን በኃይሊ መንፈስ ቅዱስ ዘተንሰ ጎይታ አብ ሰማይ አሎ አብ የማና አቦ ተቀምጡሎ ነዚያ ንፈልጣ ንርዳ ዘይ ፈለጥና ናብ እምነት ድባሃል ነገር ክንመጻይ ንኸሊና ስለዚህ እዚ ፓርት እዚ ምፍላጥ ከም ዘለዎስ ብዘይ ሰባኺ ናብ እምነት ከመጹ አይክሉን ከአምኑ አይክሉን ስለዚህ ዝነግር ክህሉለዎ እንታይ ዝነግር ዘሐለፈ ጊዜ ጽቡቅ ጌርና ዲፋይን ጌርና ወንጌል ብዛባ ኻላይ ኮነን ወንጌል ብዛባ ወዱ ብዛባ ክርስቶስ እዩ ስለዚህ ብዛባ ክርስቶስ ዝነግረና አይደሊ ወይ ደማናውን ብዛባ ወዱ ነገር ሰባት ምስ ነገርና እዮም እዚያ ይፈልጡ ናብ ልቦም ግን ክትወርዳለዋ ዝፈለጥናዮ ሁሉ አይና አምኖኒና ናብ ልቢ ተአቱሞ ድማ አሃ ስለይ ክብልዩ ንሱ አመስቀል ወኢሉ ኢሉስ እትሰብ ብዛባ ክርስቶስ ኢየሱስ ዝገበሮ ነገርሲ ፐርሰናሊ ንኡ ከም ዝሆነ ተረዲኡ እንታይ ይገብር ማለት እዩ ናብ ንስሐ ይመጽ እምነት ንስሐ ናይ ሓደ ሳንቲም ክልተገጽ እምነት እንደህራሎ እንተ ኮይኑ ንስሐ ድማ ክልለዎ ንስሐን እምነትን ሀቢሮም ዝኸዱ ነገራት እዩ ስለዚህ ናብ ጎይታ ነመምጻእ እዚ ይደልይ ታሳለስ አይደማሽኡ ኑ ጎይታ ምግባር እንት ኢየሱስ ጎይታ በአፍካ ኢየሱስ ክርስቶስ ጎይታ መሆኑ እንተ ነገርካ ብልብኻውን እንታይ እንተገበርካዩ እንተ አመንካ ስለዚህ በአፍካ ኢየሱስ ክርስቶስ ጎይታ መሆኑ እንተ ነገርካ እጂ ጎይታ መሆኑ ከምዚ ከነእሾዲና ከምዚ በቃ ጎይታ ይኻ ማለት ዶ ይመስለና ኖ ጎይታ ተጌርካዮ ስኻባሪያ ይኻ ተኸውን ፍቃድካ ይኻ ትቦ ዘለኻ ስለዚህ እምነት ንጎይታ ምግባር ካብ ኮነ ንአኻ ድማ እንታይ ምግባር እዩ አቦታ ፍቃዱ ዘሃበ ባሪያ ጌርካ ኩለንተና ካምባር አክሽንካ ነገርካ ሁሉ ዝህዝዩ ስለዚህ እምነት ነእምሮ እምነት ንልቢ እምነት ንፍቃድካ እምነት ንአካይደኻ ሁሉ ዝጠልብ ነገር እዩ ስለዚህ ሓደ ሰብ አመነ ክንብል ከለናስ በቃ ሰኢሉ ተዛረበ ጥራይ ወይ ሰምዐ ተረድእ ጥራይ ኮነን እዚ ሁሉ ዲፓርትመንት ሲ ክትንከፋለው ኢየሱስ ጎይታይ ስለዚህ እዞም ሰባት እዚኦሙን ንክርስቶስ ኢየሱስ እንታይ ግበሩዮም ዝባሃሉ ዘለው ንኡ ሰአቡኒ ምስአብ ዝባሃል ነገር አለው ጎይታ አይገርመኩምን ነው አብ ወንጌላት ከነበብ ከለኹ ድገርሙን ታሪኻት አለው ገገለ ጊዜ አነን ተዝኸውን ከሙ አይነት ምላሽ ፈጺመ አይመሃብኩን ድብሎ ማለት እዩ ዋው እግዚአብሔር ይመስገን ገለ ኢለስ بغالم وصدق ونير دبلني بزو تاريخات الله أب وانجيلات قويتا يسوع كريستوس مسبات انتراكت كجبر كله كجلا جزء سبات يمس أمه وي أبنت كبكم كل تابنا كبكم هذا تحفتم تذكروا ناب قويتا يبلن ناب هذا وانجيل بفلاي الناب قوي يزمته الناب قوي ماتيوس
حاتيتو ومش